سينما سمرة كابيزي رابيزي حيلنا للنار فلتت حبوز دستا سحاب سني تروفتا نفسد النهار سينما سمرة عب سينما سمرة تطلو مزنك عاما كوميدي دراما لالا وزاتا سبورت فيلم سلام زخبركم تخطاتلتي سينما سمرة نخلاي معلتي وعلى شامبيون أفريقيا زدس تحستو حيزلكم قريبا لخو نمكتتالكم بخبري عدم بيني بركة حاتين لو ميزنا كسي صنعت لبيسو كاب زمان يماني تاريخ زوارسي يعني خبر معدن للعنقو بحري شامبيون قدم مشكلة أفريقيا حموس عصرت تقمتي بخلاي معالتو قدسيلو علوم أبزع على الدمارك عنستيون دك تبعتيون تقادم تبحبار زكايدوا نايغانتا نايغزي وردر مالت ميكسيد ريلي تسريعوم نزار 44 كيلومتر زرحقتا وردر شدوشتا هاجرات مالت إيرترا رواندا كينيا إثيوبيا موروكون أوغندا تساتيفن هاجرات غانتا إيرترا أبزا وردر تقادمتي ميرون توشمة ميلكاس مأكلة هيبرون براهنم كابدك تبعتيو كابدك عنوسيا دمان سوزانا فصاحي ميلنا يافيتن آديام داويتن أسلفام نزور الدر حجروات غانتا رواندا بساعات 44 كيلومتر أنا رجعت سأتن وردرام بحد ساعات شدشت خليتن قدامي تخوينا بمعوات فالماي ميدالية أبزور الدر سندام أب قدامي معالتي نزور الدر بأوار زجت سأت حجروات غانتا إيرترام بساعات 44 كيلومتر أنا رجعت سأت كابعوتي رواندا بثلاث ساعات كليتها دحرة كلاي ترتب محز بور ميدالية نابدمر ميدالية مليام إثيوبيا بدقيقة 3 خليتن دحرة تشلاميت نحاس ميدالية تكون كلام أوغندا ب4 دقيقة 10 خليتن دحرة رابعيتي موروكو ب4 دقيقة 5 خليتن دحرة حمشيتي ينغاريت زور الدر كينيا دما ب5 دقيقة 6 خليتن دحرة شادشاي ترتحيزا زحلف عمد أبغانا تخيدو أبز نبرة شامبيون أفريقيا أبنا ميكسيد ريلي بخير أز نبرة حجروات غانتا إيرترام نتي أبغا تشن عسران كلتن أبغا بصاويت كتما شيرمال شيخ أبتما صاور الدر تساتيفا كلاي ترتاب محز برور مداليا زعترت لود سيتيا أب إلدوريت دقيماتو إيرترا أبتي أب شيرمال شيخ تخيدو أبز نبرة وردر بتقادمتي موناليزا أرآيا فيفن حيلة ميلنا يافيت داويت يمان آخرلو قبري ود علان ميكيل هابتون قوميستان توكيلا من برام لكن مخلط عمتات تذكرتاتيوم حجروات غانتا إيرترا أبزا أب كينيا كتما إلدوريت تخيدا خلاي ترتز حزت لوردر نتا 23 بيس رخبت رواندا سعيبا 10 نا UCI نتبي رقيبا بزمسرت أبزوم نكلت معالتات وردراس شامبيون أفريقيا حجروات غانتا إيرترا 3 ورقي كلت برور حانتنا حسب دمش دشت مداليك قدامي تخوينا تمرحلا وغاندا خلت ورقي حانت برور 3 ميداليا دوب أفريقيا حانت ورقي 3 برور حانتنا حسب دمر بحمش ميداليا رواندا حانت ورقي إثيوبيا 3 نحاس قبسي حانت برور ناميبيا موروكو نفس وكفن حانت نحاس عتيرنا اللوام حجروات غانتا إيرترا أبزن كلت معالتات بدمر 240 شوعات ب33 نا UCI نتبي أو هليلام شامبيون قدم مشكلة أفريقيا 14 تقمتي أبسال ساي معالتو جونيور دك تبعتيون دك أنوستيون بزكايدو نايت سرقيا وردر كغلت اليوم جونيور دك تبعتيو 9 كيلومتر كشفنون كلو جونيور دك أنوستيو دوما 36 بحدا كيلومتر زرحقة وردر كشفناين هجروت غانتا إيرترا أب جونيور دك تبعتيو بتقادمتي سيم إيوب ناهوم إفريم كيفن تخلي مريم يوسف آلمن أبنا جونيور دك أنوستيو دوما بتقادمتي ميزان حبت سلاسة إلدانا برخات بيتيل إفريمن ناردوف تسقاهين كتو كلام صبق عدل نأجمال كيح بحريم زاجد كسام الجمار وردرا شامبيون أفريقيا مساجروات غانتا إيرترا بزي متقرناف هلاونتو أبزو وردر أتقرات أريز نبرة أبال أستانا كازاكستان هينوك مولبرهان حموس 10 تقمتي أب ساعتات قدم قطري نابتاني شامبيون أفريقيا نايز عمت أما انقا تتصمير الزلا كينياويت كتما إلدوريت بسلام آتيوم هينوك مولبرهان حموس أبتليان نزنبروتو غران بيومنتن قدامون أبتما صالح هاجر نسوميات قادمتي كم تادي بوغاجاز أمسلو حيالات قادمت عالمنا زمر الوردر سريزيو نصاوعيد هاجر أخبيرو أب كينيا ترخيبهم كلوبو أستانا نهينو كدم على يخيل بمبال أبز مقدمو مستقل صور الدرات نخصاتف سمو أب زرزر تصاتفتي اتياكوا أنت تصنحت هاجراو فدريشن مس ماناجرات نايزا غاندا دحر زكايرو عوت زاتيو هينوك ناب كينيا أغنيعو أب شامبيون أفريقيا خصمت قطاليا مبرها ترخيبهم
ኣብ ሄኖክ ሙሉእ ብርሃን ሙሉእ እምነት ይሕዲራ ዝሓለፈ ዓመት ዘፈረመቶ ኣስታና እውን ሄኖክ ኣብዚ ናይ ሰንበት ዝካየድ ናይ ጽርግያ ውድድር ሻምፒዮን ኣፍሪቃ ብሉጽ ደረጃ ምስ ዝጎናጸፍ ተረባሒት ናይቲ ዝረኽቦ ውጽኢት ክትከውን እያ ምኽንያቱ ዝኾነ ተቐዳማይ ምስ ጋንቱ ይኹን ምስ ሃገሩ ተሰሊፉ ኣብ ዘካየዶም ውድድራት ብሉጽ ደረጃ ሒዙ ክሳብ ናይ UCI ነጥቢ ምውሳድ ምስ ዝበጽሕ እቲ ነጥቢ ናብ ሰለስቲኦም ኣካላት እዩ ዝምቀል ነቲ ተቐዳማይ ንጋንቱ እውን ንሃገሩን ማለት እዩ ስለዚ ሄኖክ ካብዞም ናይ ጥልያን ናይ ሓደ መዓልቲ ውድድራት ተኣልዩ ናብ መሳርሒ ሃገራዊት ጋንታ ኤርትራ ተሓቂፉ ምህላው ድማ ክለቡ ኣስታና ዝኾነ ተቃውሞ ጸኒሕዋዩ ኢልካ ደፊርካ ክትዛረብ ዝከኣል ኣይኮነን ኣብ ጉዳይ ሄኖክ ሙሉእ ብርሃን እቲ ኣካታዒ ኣርእስቲ ጸንሐ ሄኖክ ስለምንታይ ይምረጽ እቲ ዕድል ንምንታይ ነቶም ንኣሽቱ ተካእቲ ዘይወሃብ ዝብል ሕቶታት ኣብ ዝተፈላለዩ ማእዝናት ዓለም ካብ ዝርከቡ ኣፍቀርቲ ቅድም ምሽክለታ ሃገርና ክልዓል ጸኒሑ እዩ ቅድሚ ነዛ ሕቶ ምልዓልና ግን ክንጥምቶም ዝግባኣና ብቁጽሪ ብርክት ዝበሉ ንጥብታት ኣለዉ ቀዳማይ ዳርጋ ዝበዝሑን ሃገራዊት ጋንታ ኤርትራ ወኪሎም ኣብ ሻምፒዮን ኣፍሪቃ ኣምስታፍ ተጸሚዶም ዝርከቡ ተቐዳደምቲ ዝኾነ ናይ ኣህጉራዊ ውድድራት ተመክሮ ዘይጸንሖምን ኣብ ውድድራት ዞባ ማእከል ዝጸንሑ ተቐዳደምቲ እዮም ስለዚ እዞም ንኣሽቱ ተቐዳደምቲ ኣብ ከም ሻምፒዮን ኣፍሪቃ ዝኣመሰሉ ዓቢ ውድድር ከም ናይ መጀመርያ ኣህጉራዊ ፀወቶኦም ክትልእኾም ኣዝዩ ከቢድ እዩ ምኽንያቱ ሓላፍነት ክስከምሉ ዝኽእሉ ዕድመን ተመክሮን ኣይደለቡን ናይዚ ውድድር ልምድን ተመክሮን ዘለዎ እሞ ድማ ነዚ ውድድር ኣከታቲሉ 2 ዓመታት ዘውዲ ሻምፒዮን ዝደፍኣሉ ተቐዳማይ ኣብ ዙርያኻ ዝህልዎ ካርሰ ተኣማንነት ብቐሊሉ ዝግለጽ ኣይኮነን ስለዚ ከም ሄኖክን ሜሮን ተሾመን ዝኣመሰሉ ምኩራት ተቐዳደምቲ ናይ ምሕቋፍ ዕድል ረኺብካ ኣብ ከምዚ ዓይነት ውድድር ክትጽመድ ዕድለኛ እውን የቁጽረካ እዩ ኣብ መታይ ኩዕሶ እግሪ ወሪድና ክንረድኦ ምስ እንፍትን እንግሊዛዊት ክለብ ቸልሲ ኣብ ትሕቲ ሓደሽቲ ወነንታ ካብ ተኣቱ ንድሓር ንኹሎም ኣብ ተጋንታ ጸንሑ ናይ ፀወታ ናይ ዋንጫ ምልዓል ተመክሮ ዘለዎም ተጻወታ ብሓንሳብ ግሒጣ ሙሉእ ብሙሉእ ኣብ መንእስያ ጥራይ ኣተወኪራ ምስራሓ ዝኸፈለቶ ዋጋ ኩላትና ብቐረባ ተዓዚብናዮ ኢና ስለዚ ምህላው ሄኖክ ሙሉእ ብርሃንን ሜሮን ተሾመን ኣብ ጎኑ ዞም ንኣሽቱ ተቐዳደምቲ ከም ዓብ ጸጋዩ ክውሰድ ዝግባእ ካልኣይ ሄኖክ ታሪክ ሰርሓሉ ዝኽእል ውድድር እዩ ከም ቢንያም ግርማይ ኣማኒል ገብረ እግዚአብሔር ናትናኤል ተስፋጽዮን ዝኣመሰሉ ኣብዚ ሕጂ እዋን ብደረጃ ወርልድ ቱር ኣብ ምጽዋት ዝርከቡ ኤርትራውያን ተቐዳደምቲ ክሳብ ምዘን ናይ ወርልድ ቱር መለክዒታት ዘለወን ጋንታታት ክሳብ ዝሃለዉ ኣብ ኣፍሪቃ ንዝካየዱ ውድድራት ታሕቲ ወሪዶም ክጻወቱልካ ዘሎ ተኽእሎ ዝተሓተ እዩ ስለዚ ንዕቕቦ ዘይኮነ ደረጃኦም ስለ ዘይኮነ ሄኖክ ሙሉእ ብርሃን እውን ኣብ ዝቕጽሉ ዓመታት ካብቶም ሳሕቲ ኣብ ውድድራት ሻምፒዮን ዓለም ጥራይ ብደረጃ ሃገራዊት ጋንታ ንረኽቦም ተቐዳዳማይ ዝኾነሉ ግዜ ቀረብ ኣይኮነን ሄኖክ ንዝሓለፉ 2 ዓመታት ዘውዲ ሻምፒዮን ኣፍሪቃ ክደፍእ ዝኽኣለ ተቐዳዳማይ እዩ ኣብ ታሪኽ ሻምፒዮን ኣፍሪቃ ነቲ ኣብ 2011 ከምኡ ድማ 2012 ኣከታቲሉ ዝተዓወተሉ ናትናኤል ብርሃነ ስዒቡ ድማ ካልኣይ ተቐዳዳማይ ኣከታቲሉ ዘውዲ ሻምፒዮን ኣፍሪቃ ክደፍእ ዝኽኣለ ተቐዳዳማይ እዩ ንሻምፒዮን ኣፍሪቃ ዛጊት ክልተ ግዜ ክዕወትሉ ዝኽኣሉ 3 ኤርትራውያን ተቐዳደምቲ ጥራይ እዮም ንሳቶም ድማ ሄኖክ ሙሉእ ብርሃን ናትናኤል ብርሃንን ተስፎም ዕቑባ ማርያምን ኣብ 12 ዓመታት ታሪኽ ሻምፒዮን ኣፍሪቃ 3 ግዜ ክዕወተሉ ዝኽኣለ ተቐዳዳማይ የለን ስለዚ ሄኖክ ሙሉእ ብርሃን መዋሲ ናይ ዝክብረ ወሰን ንምዃን እቲ ልክዕ ግዜን ሰዓትን ሕጂ እዩ ሄኖክ ካብ ዝቕጽል ዓመተ ውድድራት ብክለቡ ኣስታና ኣብ ናይ ግራንድ ቱር ውድድራት ሓላፍነት ተዋሂቡ ክጻወት እንተጀሚሩ ኣብ ሻምፒዮን ኣፍሪቃ ተመሊሱ ናይ ምጽዋት ትኽእሉ እናተዋሓደ እዩ ክመጽእ ንሻምፒዮን ኣፍሪቃ ኤርትራዊ ተቐዳዳማይ 3 ግዜ ተዓዊትሉ ዝብል ታሪክ ክጽሓፍ እንከሎ ከም ኤርትራዊ ዝህበካ ሓበንን ኣብ ኣህጉር ኣፍሪቃ ዘለካ ዓብላልነትን ዘንጸባርቕ እዩ ሳልሳይ ክብረኻ ንምዕቃብ ሃገራዊት ጋንታ ኤርትራ ኣብ ዝነሮም ዓመት ቻምፒዮን ኣፍሪቃ ድሕረቲ ስማ ብመንገዲ ቢንያም ግርማይ ኣብ መላእ ዓለም ዝተዘመረሉ ፋልማይ ናይ ኣህጉራዊ ውድድራት ተካይድ ዘላ ሃገራዊት ጋንታ ኤርትራ ኣብ ዝሓለፉ 12 ውድድራት ሻምፒዮን ኣፍሪቃ ብዘይካ ኣብ 3 ኣብ ዝተረፉ 9 ውድድራት ጎብለል ኮይና ወፅያ ስለዚ እዚ ሰንሰለታዊ ጉዕዞ ከይብተኽ ናይ መሰጋገሪ ግዜ ክትጥቀም መድረኽ ዝጠልበዩ እቶም ንኣሽቱ ተቐዳደምቲ ካብ ሻምፒዮን ኣፍሪቃ ወፃኢ ኣብ ዝህሉ ውድድራት ተመክሮ ክድልው ጸኒሖም ሙሉእ ሓላፍነት ሂብካ ንሻምፒዮን ኣፍሪቃ ክዕወትሉ ኣህጉራዊ ተልእኾ ክትቦም ዝሓይሽ ኮይኑ ይመስል ካብ ኣብ ፋልማይ ውድድሮም በዝዓብ ውድድር ሓላፍነት ከተሰክሞም ልክዕ እዩ ከምቲ ነዚ ሃገራዊት ጋንታ መሪሑ ናብ ኬንያ ተጓዒዙ ዝርከብ ኣሰልጣኒ ዮናስ ዘካርያስ ዝገለጾም ካብ ውሽጢ ዓዲ ጥራይ ተጻወቲ ሒዝና ክንመጽእ ዝበለጽናሉ ምኽንያት ተካእቲ ተጻወቲ ንምፍራይ እዞም ንኣሽቱ ተጻወቲ ተመክሮ ንኸማዕበሉ ናይ ደገ ክለባት ንኽረኽቡ ዕድል ንምፍጣር እዩ ዝበሎም እዞም ንኣሽቱ ተቐዳደምቲ ንህላውነት ሜሮን ተሸመን ሄኖክ ሙሉእ ብርሃንን ኣብ ጎኖም ተዓዚቦም ኣብ ዝውድድር ብርእሰ ተኣማንነት ክዝውሩን ብሉጽ ውጽኢት ከመዝግቡን ዝኽእሉ ክለባት ድማ ንርእሰ ተኣማንነትን ዓቕምን እዞም ተቐዳደምቲ ተዓዚበንን ናብ መሳርዕ
كتصمرኦም ዝኽእላ እቲ ካልእ ነጥቢ ኣግማል ቅሕ ባሕሪ ሎም ዓመት ዝበዝሑ ቅድሚ ሕጂ ንሃገር ወኪሎም ኣህጉራዊ ፀወታ ኣካይዶም ዘይፈልጡ ተቀዳደምቲ ሒዛ ውድድራት ኣካይድ ብምህላዋ ነቶም ኣብ ውሽጢ ሃገር ዘለው ተቀዳደምቲ ርሒብ ዕድል ዝኸፍት እዩ ተራይ እውን ክመጽእ ይኽእል እዩ ዝብል ኒሕ ተዓጢቆም ኣበርቲዖም ብምስራሕ ቁመንኦምን ቁመና መዛንኦምን ኣዕብዮም እቲ ዕድል ዘይክፈተሎም ምኽንያት ኣይረኣየካን ባርከብ ዝኸበርኩም ተኸታተልቲ ሲኔማ ሰመረ ናይ ሎሚ ትሕዝቶና ኣብዚ ንዛዝም ብምክትታልኩም ኣዝና ነመስግን ሰላም ሲኔማ ሰመረ ሰመረ ካብ ጊዜ ናብ ጊዜ ሓይልና ደደበ ፍልጠት ሓጎስ ደስታ ሰሓቕ ስኒት ሩፍታ መኽሰብ እናሃረ ሲኔማ ሰመረ ኣብ ሲኔማ